تزبيتكو عقال وقوري سلمات كغنطات كتوق حالنا مدري بلخات سفيرنا كنفري صوتي صوتي هاي مرور ما بانا يا حقو إريترا عندي جاويد لم لم تسفريخي حارن نزلال مدري بيتنا كنس نسوستي زي تزرقيت روي مايكن ستي ዝተሰደህ ህዝብና ክምልስ ገዘናና ብጨላይ ክሕርስ ሶተይ ሶተይ ሃየን ወርወር ነባና ያሃግ ኤሪትራ ሰላም ኩብራትን ኩብራንን ተኸታተልቲ አለና ሚዲያ ቲቪ ኸመይ ጸኒሕኩም ካብዚ ካብ ሃገረ ካናዳ ከተማ ቶሮንቶ ዝፍኖ መደባት ይኹም ትከታተሉ ዘለኹም ኩብራትን ኩብራንን ተኸታተልትና ከምቲ ልሙድ ንሎም ሶሉስ 16 መጋቢት 2021 ዝተዳለወ ዜናታት ሒዘልኩም ቀሪብ ኣለኹ ንምክትታልኩም ኣቐዲመና ዓደንኩ ፈለማ ግን በርእስታት ዜና ክንጅመር ሕብረት ኤውሮጳ ኣብ ልዕሊ ኤርትራ ዘቕረቦ ክሲ ተጸባ እዩ ክትብል ኤርትራ ተቃዊማ ብሰንቂ ቅልውላው ትግራይ ሆስፒታላትን ማእከላት ጥዕናን ትግራይ ዓንዮምን ተዘሚቶምን ከም ዘለው ተፈሊጡ ኣሜሪካ ንኢትዮጵያ እትህቦ መብዛሕትኦም ሓገዝ ፕሮግራማት ጸጥታ ከምዘይቅጽል ኣፍሊጣ ኣብ መወዳእታ ድማ ኣሜሪካ ኣብ መሸጣ ጽዋር ኣብ ዓለም ዝነበራ መሪሕነት ከም ዝዓቀበት ተገሊጹ ቀንዲ ርእሳት ዜና ኢኹም ክትከታተሉ ጸኒሕኩም ዝርዝራት ዜና ድሕሪ ዝሓጻር መሰጋገሪት ምልክታ ሒዝናልኩም ክንምለስ ኢና ምሳና ጽንሑ ዝርዝር ዜና ሕብረት ኤውሮጳ ኣብ ልዕሊ ኤርትራ ዘቕረቦ ክሲ ተጻብኦ እዩ ክትብል ኤርትራ ተቃዊማ ቤት ምኽሪ ሕብረት ኤውሮጳ ብዛዕባ ኣብ ኤርትራ ኣመልኪቱ ዘውጽኦ ክሲ ንረብሓ ሰላምን ምርግጋእን ኢትዮጵያ ቀርኒ ኣፍሪቃን ዝጠቅም ኣይኮነን ክትብል ኤርትራ ደጊማ ነቒፋ ኣብ ዝሓለፈ ሰሙን ቤት ምኽሪ መራሕቲ ኣባላት ሃገራት ሕብረት ኤውሮጳ ብዛዕባ ኢትዮጵያ ብፍላይ ድማ ቅልውላው ትግራይ ኣመልኪቱ ኣብ ዘውጽኦ መግለጺ ሓይልታት ኤርትራ ካብ ትግራይ ክወፁ ጸዊዑ ነይሩ ሕብረት ኤውሮጳ ወተሃደራት ኤርትራ ገበናት ኩናትን ገበናት ኣንጻር ሰብኣውነትን ዝዳረግ ተግባራት ከም ዝፈጸሙ ዝቐርብ ዘሎ ክስታት ኣተሓሳሲቡ ኣሎ ክብል እቲ መግለጺ ጠቒሱ እቲ ሕብረት ነቶም ብዙሓትን እሙናትን ክብል ዝገለጾም ጸብጻባት ንምጽራይ ምሉእን ናጻን መርመራ ክገብር ብምጽዋዕ ኣብ መጻኢ ንዝፍጠሩ ምዕባለታት ብቐረባ ክከታተሎ ምዃኑ ሓቢሩ ሚኒስትር ጉዳያት ወፃእ ስርዓት ኤርትራ ብሰንበት ኣብ ዘውፅኦ መግለጺ ድማ መደምደምታታት ቤት ምኽሪ ሕብረት ኤውሮጳ ቅንዕና ዝጎደሎ ዘይንቡር ተግባር ምዃኑ ብምግላጽ ምዝፀንሐ ኣካይዳ ዝምድናታት ኤርትራ ነቲ ሕብረትን ዘይቃዶ እዩ ክብል ደጊሙ ክሕደቱ ቀጺሉ ብዛዕባ እቲ ኣብ ኢትዮጵያ ክልል ትግራይ ተፈጢሩ ዘሎ ቅልውላው ብዝምልከት ክብደት ናይቲ ጉዳይን ቀንዲ ተሓተቲ ህወሓት ምዃኑን ዘየጠራጥርን ዘየካትዕን እዩ ክብል ብድፍረት እቲ ሚኒስትሪ ጉዳያት ወፃኢ ገሊጹ ተጣበቕቲ ጉዳያት ኣምነስቲ ኢንተርናሽናል ሂማን ራይትስ ዎች ኣብ መወዳእታ ወርሒ ለካቲትን ኣብ ፈለማ ናይ ዝወርሕን ኣብ ዘውፅዎ ጸብጻባት ሓይልታት ኤርትራ ኣብ ከተማ ኣኽሱም ኣማይስ ሰባት ከም ዝቐተሉ ከሲሶም ነይሮም ስርዓት ኤርትራ እቶም ጉጅለታት ኣብ ልዕሊ ኤርትራ ናይ ስርዓት ለውጢ ከምፅኡ ዝሃቀን እዮም ክብል ብምጥቃን ነቲ ዘቕረብዎ ክስታት ነጺውዎ እዩ ሕብረት ኤውሮጳ ብዝተፈላለየ መንገዲ ኤርትራ ሰራዊታ ካብ ትግራይ ከተውፅእ ብተደጋጋሚ ክፅውዕ ምፅንሑ ይፍለጥ ኣብ ዝሓለፈ ሰሙን ናብ ትግራይ ዝበፅሑ ኣምባሳደራት ናይቲ ሕብረት ኣብ ኢትዮጵያ እውን ሰራዊት ኤርትራ ካብ ትግራይ ክወፅእ ጸዊዖም ነይሮም ብሰንቂ ቅልውላው ትግራይ ሆስፒታላትን ማእከላት ጥዕናን ትግራይ ዓንዮምን ተዘሚቶምን ከም ዘለው ተፈሊጡ ኣስታት ሰብዓ ሚእታዊት ትካላት ጥዕና ክልል ትግራይ ከም ዝዓነውን ኣቑሑቶም ከም ዝተዘምተን ዶብ ኣልቦ ሓካይም ዝተባህለ ዓለም ለኻዊ ማሕበር ግብረሰናይ ሓቢሩ እቲ ማሕበር ኤምኤስኤፍ ኣብ ዘውፅኦ ጸብጻብ እቶም ትካላት ካብ ስራሕ ወፃኢ ንምግባሮም ኮነ ተባሂሉ መጥቃዕቲ ከም ዝወረዶም ገሊጹ እቲ ኩነታት ኣብቲ ህዝቢ ከቢድ ሃስያ ኣስዒቡ ምህላው እቲ ማሕበር ትማሊ ኣብ ዘውፅኦ መግለጺ ጠቒሱ ሰብ መዚ መንግስቲ ኢትዮጵያ ግን ዝበዝሑ ካብቶም ትካላት ንቡር ስርሖም ከም ዝጀመሩ እዮም ዝገልጹ ብሰለስተ ሕዳር ሓይልታት ትግራይ ኣብ ልዕሊ ኣብቲ ክልል ዓሪዱ ዝነበረ ሰሜን እዝ ተባሂሉ ዝፅዋዕ ዝዓበየ ክፋል ሰራዊት ፌደራል መጥቃዕቲ ድሕሪ ምፍጻሞም ቀዳማይ ሚኒስተር ኣብይ ኣሕመድ ብ4 ሕዳር ናይ ሕጊ ምኽባር ስርሒት ዝበሎ ወተሃደራዊ መጥቃዕቲ ኣውጁ ዋላ እኳ መወዳእታ ወርሒ ሕዳር እቲ ቀዳማይ ሚኒስተር ድሕሪ ምትሓዝ ከተማ መቐለ እቲ ስርሒት ብዓወት ከም ተዛዘመ ገሊጹ እንተነበረ እቲ ኩናት ግን ልዕሊ 4 ወርሒ ኣቑፂሩ ከም ዘሎን ይቕፅል ምህላውን ይፍለጥ ኣብቲ ኩናት ብኣሸሓት ዝቁፀሩ ሰባት ከም ዝተቐትሉ ይግለጽ ኣማይት ኣሸሓት ድማ ካብ መንበሪኦም ክፈናቐሉ ተገዲዶም ኣለው
كابت خوين از زهادومو لعلسو ساشيح كالوت دما اب سودان تعاقي وميركبوم اب زحالة فورحي تتاباقي مسلات امنستي انترناشنال اب زوتس ومقلتي وتهدرات ايرترا بعسران شومونتن عسران تشعاتن حدار كل التشحن عسران اب كتمخصوم اما اي سبات كمز اوتولون اتجاملا وقتلات قبن انصار سبع او النت زد دارق مخوانون كسي سونيروم ايرترا قن نتتكال بمنقاف نتكسي نتيقاتو ام አሜሪካኒ ኢትዮጵያ አቱቦ መብዛሕቶም ሓገዝ ፕሮግራማት ጸጥታ ከምዘይ ቅጽል አፍሊጣም ናይ ዩናይትድ ስቴትስ ሚኒስተር ጉዳያት ወፃ አንቶኒ ብሊንከን አብ ትግራይ ይፍጸም ዘለው ተግባራት ምስ ምጽናት ዘርኢ አተሓሒዞም ምስ ገለጹ ድሕር መዓልታት ዋሽንግተን መብዛሕቶም ዘፈር ድሕነትን ኢትዮጵያ ዝውሃብ ሓገዝ ድሮውን ምባል ምውሳኑ ሚኒስተር ጉዳያት ወፃ ዩናይትድ ስቴትስ አፍሊጦም ወሃብ ቃል ሚኒስተር ጉዳያት ወጻይ ኔድ ፕራይስ ዩናይትድ ስቴትስ ምስ ዓለም ለኸጥዕናን ውሕስነት መግብን ዝተኣሳሰሩ ሓዊሱ ዝተወሰኑ ዓይነታት ረድኤት ንምቕጻል እንተወሰነት ውን ካልኦት ዝውሃብ ሓገዛት መብዛሕትኦም ኣብ ዘፈር ጸጥታ ዘለዉ ፕሮግራማት ዘለዉ ደውታ ክቕጽል ኢሎም ኣብ ኢትዮጵያ ዘሎ ሃዋህ ኣብ ግምት ብምእታው ጠጠው ኢሉ ዝነበረ መብዛሕትኦም ኣብ ዘፈር ጸጥታ ዘተኮረ ናይ ሓገዝ ፕሮግራማት ንዘይምልዓል ወሲንና ኣለና ኢሎም ኣብ ዝሃብዎ ጋዜጣዊ መግለጺ ብሊንከን ኣብ ዝሓለፈ ረቡዕ ንኮንግረስ ኣብ ዝሃቦ ቃለ ምስክርነት ኢትዮጵያ ኣብ ትግራይ ንዘሎ ተጻብኦ ጠጠው ከተብሎ ጸዊዕሎም ኣሽሓት ሰባት ሞይቶም ዓሰርተታት ኣሽሓት ድማ ካብ መንበሪኦም ብሓይሊ ተመዛቢሎም ኣብቲ ክልል ሕፅረት መግቢ ማይን መድሃኒትን ኣጋጢሙሎም ብሊንከን ዝሓለፈ ሓሙስ ብዛዕባ ኣገዳስነት ዓለም ለኸ መርመራ ኣብ ትግራይ ተፈጺሞም ዝበሃሉ ዘለዎም ምግሃዝ ሰብኣዊ መሰላትን ምስ ዋና ጸሓፊ ሕቡራት መንግስታት ኣንቶኒ ጉተረስ ምስ ዝርራቦም ሚኒስትር ጉዳያት ወፃኢ ዝሓለፈ ዓርቢ ገሊጹሎም እቲ መግለጺ ብምውሳኽ ኣብቲ ዝርርቦም ነቲ ሰብኣዊ ቅልውላው ንምፍታሕ ግፍዕታት ከብቅዕን ኣብ ኢትዮጵያ ሰላም ንምስፋንን ዝሕግዙ ዘባውን ዓለም ለኻውን ጻዕርታት ክሕይል ኣብ ዝሓለፈ ሰሙን ሕቡራት መንግስታት ወተሃደራት ኤርትራ ኣብ መላእ ክልል ትግራይ ስርሒት የካይዱ ከም ዘለውን ነቶም ግፍዕታት ሓላፍነት ዝወሰዱ እዞም ወተሃደራት ምዃኖም ጸብጻባት ይሕብር ይብል ሚኒስተር ወፃኢ ኣብ ዝሓለፈ ወርሒ ንኢትዮጵያ ዝውሃቡ ገለ ረድኤታት ምስ ህንፀት ኣባይ ግድብ ህዳሴ ከምዘይተኣሳሰሩ ገሊጹ ነይሩ ግን ረድኤት ዳግም ንምቕጻል ብብርክት ዝበሉ ምኽንያታት ከም ዝግምገም ሓቢሩ ነይሩ ናይ መወዳእታ ዜና ኣሜሪካ ኣብ መሸጣ ኣጽዋር ኣብ ዓለም ዝነበራ መሪሕነት ከም ዝዓቀበት ተገሊጹ ኣሜሪካ ኣብ ዝሓለፉ ሓሙሽተ ዓመታት ንሃገራት ዓለም ብመሸጣ ዘቕረበቶ መጠን ኣጽዋር ብ37 ሚኢታዊት ከም ዝወሰኸ ሓደ ኣብ ስዊድን ዝርከብ ትካል መጽናዕቲ ሓቢሩ ብዘይ ከኣሜሪካ ሃገራት ፈረንሳን ጀርመንን እውን ናብ ካልኦት ሃገራት ብመሸጣ ዘቕርብኦ ኣጽዋር ውግእ መጠኑ ክውስኽ ምኽኣሉ ነቲ ብወገን ቻይናን ሩስያን ተፈጢሩ ዘሎ ሕፅረት ቀረብ ከም ዝመልእ ይገልጽ ኣብዚ እዋን ዘሎ መሸጣ ንዕድግን ኣጽዋር ካብ እዋን ዝሕል ኩናት ናብቲ ዝለዓለ ምዃኑ ጸብጻብ የመልክቱ ኣብ ዓለም ካብ ዝተፈጸመ መሸጣ ኣጽዋር ውግእ ከዓ እቲ ዝለዓለ ኣብ ውሽጢ ማእከላይ ምብራቕ ዝተመዝገበ ኮይኑሎም ነቲ ዳህሳስ ኣብ ዘካየደ ትካል መጽናዕቲ ስቶክሆልም ላዕለዋይ ተመራማሪ ፒተር ዊዝማን እቲ ኣብ ውሽጢ ዝሓለፉ ዓመታት ዝተረአየ ዝለዓለ ዕዳጋ ኣጽዋር ውግእ ተዛዚሙ ንምባል እዋኑ ኣይኣኸለን ኢሉ እቲ በዓል ሙያ ከምዝብሎ ኣብዚ እዋን ኣጋጢሙ ዘሎ ዓለማዊ ለበዳ ኮሮና ቫይረስ ኣብ ልዕሊ ቁጠባ ብሰንኪ ዝሕድሮ ጸቕጢ ሃገራት ነቶም ኣብ ዝቕጽሉ ዓመታት ዝዕድግዎም ኣጽዋር ኩናት ምልስ ኢለን ምግምጋምን ኣይክተርፍን ለበዳ ኮሮና ቫይረስ ናብ ዝለዓለ ደረጃ ኣብ ዝበጽሓሉ ዝሓለፈ ዓመት እኳ ብዙሓት ሃገራት ወሰንቲ ዝበሃሉ ዓይነታት ኣጽዋር ንምዕዳግ ዓበይቲ ስምምዓት ተፈራሪመን እየን ክብል ድማ ይረድእ እቲ ትካል መጽናዕቲ ከም ዘመልክቶ መጠን ናይቲ ኣብ ውሽጢ ዝሓለፈ ሓሙሽተ ዓመታት ዝተሸጠ ኣጽዋር ምስቲ ቅድሚኡ ዝነበረ ክነጻጸር ከሎ ብዝነበሮ ኩነታት ናይ ምቕጻል ባህርያት ነይርዎም ኣሜሪካ ናብ ደገ ካብ እትሸጦ ኣጽዋር ዳርጋ እቲ ፍርቂ ናብ ሃገራት ማእከላይ ምብራቕ ዝቐረበ እዩ ስዑድ ዓረብ ድማ ካብ መሸጣ ኣጽዋር ኣሜሪካ ነቲ 24 ሚኢታዊት ትወሰድ ኣብ ዝሓለፈ ሓሙሽተ ዓመታት ኣሜሪካ ኣብ ዓለም ዝነበራ ዕዳጋ 94 ዓማዊል ሃገራት ነይረንኣ እምበኣር ከስ ክቡራትን ክቡራንን ተኸታተልትና ንሎም ዝበልናዮም ዜናታት እዞም ዝተኸታተልኩምዎም ኮይኖም ንምክትታልኩም ኣዝና ንመስክን ዝመጽእ ብካልእ ዜናታት ኢና ክንረኸብ ክሳብ ሽዑ ሰላም